ሰላም ክቡራት ተኸታተልቲ ዜና መጽሔት፣ ከመይ ቀኒኹም? ዜና መጽሔት ከም ልሙድ ንሎማዓንቲ እውን ክልተ ርእስቲ ሒዝናልኩም ቀሪብና ኣለና። ኣብዚ ናይ ሎማዓንቲ ክልተ ርእስትና ሓደ ብዛዕባ ጉዳይ ኣርቤትስፎርሜድሊንግ ኮይኑ፣ ካልኣይ ብዛዕባ ኣብ ዝሓለፈ ሰሙን ኣብ ሬድዮ ሽወደን ዝዛረብ ዝቐነየ ብዛዕባ ክታበትን ነቲ ክታበት ከኣ ብዝተፈላለየ ምኽንያታት ዘይክተብዎ ዘለዉ ክፋል ሕብረተሰብን ዝምልከት ኣብ ሬድዮ ቀሪቡ ነይሩ። ንዕኡ ዝምልከት ካልኣይ ክፋል እውን፣ ካልኣይ ርእስቲ ሒዝና ክንቀርብ ኢና። ብተዛማዲ ዝመጸና ዘሎ ሕቶታት ዝተፈላለየ ርእስቲ ቅድሚ ሕጂ ዝመለስናዮ ስለ ዝኾነ፣ ንሎማዓንቲ ሓድሽ ዘይመለስናዮ ቅድሚ ሕጂ ሕቶ ዝመጸ ስለ ዘየለ፣ ናይ ሕቶን መልስን መደብ ክህልወና ኣይኮነን። ብምቕጻል ኣብቲ ርእስቲ ክንኣቱ ከለና፣ እቲ ቀዳማይ ከም ኣርእስቲ ኣምጺእናዮ ዘለና ትማሊ ምሸት ዜና ዝወጸ ኮይኑ፣ ምስኡ ግን ንነዊሕ ግዜ ገለ ሰባት ሰኣን ኣፍልጦ ነቲ ክጋጥሞም ዝቐነየ ነገር እንታይ ምዃኑ ከይተረድእዎ ግዳያት ይኾኑ ስለ ዝነበሩን ክግበር ዘይግብኦ ዝነበረ ነገራት ይግበር ስለ ዝነበረን፣ ሕጂ ግን ባዕሉ ኣርቤትስፎርሜድሊንግ ፈሊጥዎ፣ ንዕኡ ኸኣ ኦረዲ ነቶም ከምኡ ዝገበሩ ትካላት ዓጽዩ፣ እንደገና ነቲ ናቶም ኣካውንት ዓጽዩ ንፖሊስ ከም ዝኸሰሶምን ብዛዕባ ናይ ዳታ ሓበሬታ ናይ ሰባት ምርካብ ዝብል ከኣ ሓቢሩ ከም ዘሎን፣ ትማሊ ዝወጸ ዜና ተገሊጹ ኣሎ። ኣብቲ ዜና ትማሊ ዝወጸ ኣርቤትስፎርሜድሊንግ እንታይ እዩ ዝብል? ኣርቤትስፎርሜድሊንግ ኣብ ዝሓለፈ ዓመታት ነቲ ዝነበሮ ኣገልግሎት ንናይ ግሊ ትካላት ክህባ፣ እሳተን ስራሕ ከራኽባ፣ ናይ ትምህርቲ ዕድል ከራኽባ ዝፈጠሮ ዕድል ነይሩ። እሱ ኸኣ ስቶድ ኦክ ማችኒንግ ይበሃል። ሓደ ካብቲ ብዙሕ ኣገልግሎታት ኮይኑ፣ እሱ ግን ሰባት እቶም ክሳተፉ ዝደልዩ ባዕሎም ክመርጹኻ ኣለዎም እዩ ዝብል። ባዕሎም ክመርጹኻ፣ እቲ ቀዳማይ ናይ ምርጫ ነጻነት ዝበሃል ኣሎ ሽወደን፣ ብኡ መሰረት ክመርጹ እዩ ዝግብኦም። እዚ ከምኡ ከሎ እቲ ሕጊ ግን ገለገለ ትካላት ከም ወሃብቲ ስራሕ፣ መረዳእታኹም ምእንቲ ክበልጽ፣ ዝኾነ ሰብ ኣብ ኣርቤትስፎርሜድሊንግ ዝምዝገብ ናቱ ፕሮፋይል ኣለዎ። እሱ እንታይ ማለት እዩ? ንደለይቲ ስራሕ ብቐሊል ኣትዮም ደልዮም ምእንቲ ክቖጽርዎ ኩሉ ናቱ ሲቪ ሓበሬትኡ ኣብኡ የቐምጥ እሞ፣ ደለይቲ ስራሕ፣ ኣስራሕቲ ሰራሕተኛ ዝደልዩ ኣትዮም ደልዮም እቲ ዝደልይዎ መዐቀኒ ምስ ኣቐመጡ ሰባት ሊስታ የውጻሎም። ብኡ መሰረት ከኣ ነቲ ዝደልይዎ ሰራሕተኛ ንክቖጽሩ ተባሂሉ ዝተገብረ እዩ ነይሩ። እንተኾነ ግን ገለ ትካላት ንዕኡ ነዚ ዳታቤዝ እዚ ካብ ሕጊ ወጻኢ ብምጥቃም ኣብኡ ከይዶም፣ ንኣብነት ብብዝሒ ዘጋጥም ዝነበረ ኣብ ከባቢ ስራሕና እውን ንሪኦ እንታይ እዩ፣ ሰባት ካብ ኣርቤትስፎርሜድሊንግ ተደዊሉና ኢሎም ናብዞም ናይ ግሊ ካምፓኒታት ይመጹ። እዞም ናይ ግሊ ካምፓኒታት ኮፍ ኢሎም ቴሌፎናት ናይ ኩሉ ሰብ ሲቪ፣ ኣብዚ ሕጂ ተኸሲሶም ዘለዉ 23,000 ሲቪታት ናይ ሰባት ስለ ዘውረዱ እዮም። እዚ 23,000 ኣውሪዶም ንኩሎም ደዊሎም እሞ ኣርቤትስፎርሜድሊንግ ሂቦምና ኣለዉ፣ ደላይ ስራሕ ምዃንካ፣ ከምዚ ሲቪ ናትካ ከምዚ ድዩ ከምዚ ድዩ ኢሎም እቲ ዝጸሓፍካዮ ነግሩኻ እሞ፣ ኩሉ እቲ ዝጸሓፍካዮ ምስ ነገሩኻ፣ ካብቲ ቤት ጽሕፈት ልክዕ ዝመጸ መሲልካ እስኻ፣ ወል ምስኦም ሕራይ ኢልካ፣ እንታይ እዮም ደልዮም እቶ ዝበሉኻ ክትገብር ትደናደን። Which is ምኽንያቱ ቤት ጽሕፈት መንግስቲ ካብ ሃቦምሲ እሶም እዮም ሰዲዶምኒ ኢልካ ትሓስብ። እቲ ልክዕ ግን ከምኡ ኣይኮነን። እስኻ ክትመርጽ እንዳተገባእካ፣ ዝተፈላለየ መምረጺ መዐቀኒታት ኣሎ። ብናትካ መንገዲ ክትመርጽ እንዳተገባእካ፣ ሰባት ደዊሎም ካብ ኣርቤትስፎርሜድሊንግ ተዋሂቡና እሞ ምሳና ክትሳተፍ ክንሕግዘካ ስራሕ ክነእትወካ እንተ ኢሎምኻ፣ እዚ ጉዳይ እዚ ልክዕ ከም ዘይኮነ ክትፈልጡን፣ እኳ ደኣ እቶም ከምኡ ዝገብሩ ዝነበሩ ካምፓኒ ተኸሲሶም ከም ዘለዉ ናብ ፖሊስን እቲ ናቶም ኣካውንት ከኣ ናይ ወሃቢ ስራሕ ኣካውንት ዝብል ከም ዝዓጸውሎምን ኣብ ትማሊ ዝወጸ ዜና ተገሊጹ ኣሎ። ብዛዕባ ሓደ ሕጂ እቲ ቅድሚ ሕጂ ስቶድ ኦክ ማችኒንግ ዝበሃል ዝነበረ ተሪፉ ሩስታ ኦክ ማቻ ዝብል ክጅምር እዩ ካብ ሓድሽ ዓመት። ንዕኡ ንምድላው ተባሂሉ ኣብ ዝግበር ዝነበረ ዘውጽዎ እዩ። ነዚ ጉዳይ እዚ ዝገለጸት ሓላፊት ናይቲ ሩስታ ኦክ ማቻ ትበሃል ኣብ ኣርቤትስፎርሜድሊንግ ማሊን ሳህሊን ትበሃል። እሳ ከም ዝበለቶ እዚ እቲ ተገይሩ ዘሎ ናብ ናይ ብሕታውነት ናይ ሰባት እውን ምጥሓስ ስለ ዝኾነ ተኸሲሶም ኣለዉ እቶም ትካላት፣ እቲ ናቶም ኣካውንት ተዓጽዩ ኣሎ። እዚ ግን ሰባት እንድሕር ደኣ ደዊሎምልካ እሞ ብዛዕባኻ ካብ ዝግባእ ንላዕሊ ሓበሬታ ረኺቦም፣ ተራ ናይ ሴልስ ቴሌፎናት ኣሎ። ቴሌፎንካ ፈልጡ፣ ሽምካ ፈልጡ። ክስቶ ዲኻ ኢሎም ይጀምሩኻ። ብዛዕባ እዚ ተዛሪብና ነርና ኢና። ገለ ገለ ካምፓኒታት እወ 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 ዘብል ይሓቱኻ እሞ ነቲ እወ ቀዲሖም ምስ ካልእ ውዕል ኣንቢቦም እወ ዝብል እንዳእተዉ ናይ ቃል ውዕል ጌርካ ኢኻ ኢሎም ፋክቱራ ክፈል ኢሎም ዝሰዱ እውን ኣለዉ ካልኦት። እዚ እንታይ እዩ? ንኣብነት ናባይ ይድውሉ እሞ ካልድ ዲኻ ሽምካ ብሉኒ። እወ። ኣብ ነሽቦሪ ዲኻ ትነብር? እወ። እዘን እወ ሰይቭ ገብርወን እሞ ዳሕራይ እንታይ ኢሉ ከዓ የንብብ እሞ ምሳና ውዕል ናይ ቴሌፎን ክትኣቱ ዲኻ ደሊኻ? እወ። ነታ እወ ዝተቐድሐት የእትውዋ። እሞ እቲ ዋጋ ግን ክንዲ ዝኸውን እዩ። ፈቃደኛ ዲኻ? እወ። እሞ ፋክቱራ ክንሰደልካ ዶ ብከምዚ ገባብ? እወ። ተን እወ ኣብኡ ኣትየን ናይ ቃል ውዕል ጌርካ ኢኻ ተባሂሉ ፋክቱራ ሰዱልካ ማለት እዩ። ዘይኣተኻዮ ዘይተጠቀምካሉ ገለ። ስለዚ ኩሉ ሻዕ ሴልስ እንተኮይኑ ንሕና ካብ ከምዚ ካብ ከምዚ ደው ኢልና እንተኢሎምካ ገና ክትሰምዖ ከለካ ደየድልየካ ነገር እንተኮይኑ እወ ኖኖኦን ኣይትበል። ካሊድ ዲኻ? መን ኢኻ ንስኻ ጥራሕ? ንሕና ከምዚ ከምዚ ኢና፣ ወላ ሓንቲ ይደሊን እየ ካባኹም። ኖ እሞ ካሊድ ዲኻ? ኖ ድሓን ካባኹም ወላ ሓንቲ ይደሊን እየ፣ ስለዚ ክዓፅዋ እየ ሕጂ ቢዚ ስለ ዘለኹ። እወ ትብል ቃል ከየውፃእካ ዓፂኻ ዕፀዎ። ብቐዳማይ ኣብ ዝሓለፈ ናይ ፖሊስ ዘቕረብናዮ ፀብፃብና ነጊርናኩም ነርና። ሕጂ እውን ተደዊሉካ ካብ ኣርቤትስፎርሜድሊንግ ተዋሂቡና ሽምካን ገለ እንተኢሉ ብጭራሽ ክኸውን ኣይክእል እዩ። ኣርቤትስፎርሜድሊንግ ኣሕሊፉ ኣይህብን እዩ ከይሓበረካ። ንዓኻ ሕብረካ ምርጫኻ ድዩ ባዕሎም ዝሰዱኻ ተኮይኖም ኮፍ ኣቢሎም ኣረዲኦም ገለ እምበር ቴሌፎን ተደዊሉ ካብ ኣርቤትስፎርሜድሊንግ ኢና ኣምፂእና እንተኢሎምካ ልክዕ ኣይኮነን። እንታይ ደኣ ወሃቢ ስራሕ ደው ኢሉ ንኢንተርቪው ደሊናካ ንስራሕ ንዓኻ ንክትቁፀር ተይልካ ግን ምናልባት እቲ ናትካ ፕሮፋይል ደስ ኢልዎ ዓጂብዎ ክቆፅረካ እንተደልዩ ማለት እዩ። ኣብ ስራሕ ኣብ ትካልና ንሕና ከምኡ ጌርና ዝቆፀርናዮ ሰብ ኣሎ፣ ብሆራይዘን ኮንሳልቲንግ ከምኡ ዝቆፀርናዮ ሰብ ኣላ። ደሊና ኣብኡ ተመዝጊባ ስለ ዝፀንሐት ትንደልየ መዐቀኒ ነይሩ ኣትያ ብሓባር ንሰርሕ ኣለና። ሕጂ ከምዚ ከጋጥም ይኽእል እዩ። በንፃሩ ከዓ ደው ኢሎም ስራሕ ንክንደልየልካ ካብኡ ውፂእናዮ እሞ ንዓ ምሳና ክትኣቱ ከምዚ ተኢሎምኻ ብመሰረቱ ካበይ ኣምፂኹሞ ዝናተይ ክትረኽብዎ ይፍቀድን እዩ። ኣነ እየ ክመርፅ ዝግብኣኒ ክንብል ክንክእል ኣለና። ብሕጂ እውን ኣብ ከምኡ ዓይነት በርክሳሜት ስለ ዘለና ብዙሕ ግዜ ኣብቲ ዘለናዮ ህንፃ ኣብቲ ኦፊስና ሽዱሽተ ሸውዓተ ከምዚ ናትና ዘለዎም ትካል ነይሮም። ሰባት ሓበሻ መፁ እሞ ናብኡ፣ እዚ ሰዲዶምልና መልእኽቲ ይብሉና። መን እዩ እንተበልና ከምዚ ኢሎም ደው ኢሎም ካብ ኣርቤትስፎርሜድሊንግ ሰዲዶምልና ኢሎምና ይብሉ። ንፈልጦም ኢና ኣብኡ ዘለዉ መንእሰያት እንተቆፂሮም ዝሰርሑ ምስኦም ብቋንቋ ትግርኛ ዘዛርብዎም ገለ። ግን እቲ ኣሰራርሓ ብመሰረቱ ጌጋ ስለ ዝኾነ ነቶም ሰባት እዚ ዝገብርዎ ዘለውስ ጌጋ እዩ ኢልካ ሓቢርካዮም እሶም እዮም ክሕብሩ ዘለዎም። ሕጂ ግን መንግስቲ ባዕሉ በፂሕዎ ኣትዮም ካብኡ 23,000፣ 25,000 ድዩ 23,000 ኣብ ዜና 23,000 ሲቪ ናይ ሰባት ከውርድዎ ከለዉ እዚ ንከምዚ መዓላ ምዃኑ ምስ ተፈልጠ ከሲሶሞም ኣለዉ፣ ደው ከኣቢሎሞም ኣለዉ። ግን ሰባት ክድወለኩም ከሎ ብውልቁ እቲ ሰብ ብውልቁ ንሓደ ሰብ ሲቪኻ ብሉ ገለ ብሉ መፂኡ ዛሪቡካ ከምዚ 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 ኣሎ ኢሉ ኣረዲእካ ክትመርፆ ሓደ ጉዳይ። ብብዝሒ ናባና ንገብሮ እንታይ እዩ? ሰባት መፁና ሓቱና እዚ እዚ ኣማራፂ ኣለኩም ንዓና ክትመርፁ ትኽእሉ ከምኣቶም ክትካል ስለ ዘለና ወይ ከዓ ካልኦት ከዓ ካባና ዝሓሹ ትብልዎም ዘለዉ ከዓ ትመርፁ። ኣየለን ከትመርፅ እሞ ትፍትኖ ደስ ኣይበለካን ከዓ ክትቅይር መሰል ኣለካ። ደስ ዘይብለካ መዐቀኒ ግን እንታይ ምዃኑ ከዓ ትፈልጥ። ቋንቋ ድዮም ሓጋዚ ደይገበሩልካ? ምክንያቱ እቲ ክሰዱኻ ከለዉ ኣርቤትስፎርሜድሊንግ ምስ ቋንቋ ሓገዝ ብዘይ ቋንቋ ሓገዝ ዝብል ኣሎ። ስፖር ሓደ ክልተ ሰለስተ ኣርባዕተ ዝበሃል ነይሩ። ሕጂ ሩስታ ኦክማቻ ዝበሃል ሓድሽ ከዓ ኣብ በዓል ከባቢ ስቶክሆልም ሕጂ ካብ ሓድሽ ዓመት ክጅምር እዩ። ኣብ በዓል ቬስትሮስ ኣብ በዓል ኦሚዮ ገለ ከባቢታት ከዓ ቅድሚ ሕጂ ኣቐዲሙ ጀሚሩ ኣሎ። ከምኡ ከሎ ግን ሞር ናብ ማችኒንግ ፎካስ ዝገበረ ዓይነት በርክሳሜት እዩ። ስለዚ ኣርቤትስፎርሜድሊንግ ኣብ ትማሊ ዘውፅዎ ዜና እዚ ከጋጥም ግቡእ ኣይነበረን። ምክንያቱ እቶም ሰባት ናይ 23,000 ሰብ ሲቪ ከውርዱ ኣይፍቀዶምን እዩ ነይሩ። ብሕጊ ክልኩል ስለ ዝኾነ ከዓ ከሲሶሞም ኣለዉ። ስለዚ ሰባት እንድሕር ዳ ደው ኢሎምልኩም እሞ ካበይ ኣምፂኻዮ ምባል ዝኾነ ሓበሬታ ናይ ሰብ መሰል ናይ ብሕታውነት ኣለካ፣ መሰል ብዛዕባ ናትካ ድሕረ ባይታ ምሽፋን ኣለካ። ሓበሬታ ጠቕላላ ክፉት ኣሎ፣ ቴሌፎንካ ኣድራሻኻ ገለ ኣሎ። ብዝኾነ ምክንያት ናይ ፋሚሊ ናይ ፖሊስ ናይ ገለ እንድሕር ዳ ኣድራሻኻ ሽፉን ዘይተገይሩ ማለት እዩ። ስለዚ ናይ ዝኾነ ሰብ ሽም ፅሒፍካ ኣብ ጉግል ክወፅእ እዩ፣ ቴሌፎኑ ክትረኽቦ ትኽእል ኢኻ። ኦኬ፣ ግን ካብኡ ዝሓለፈ ሲቪ ናይ ሰባት ኣውሪድካ ስራሕ ይደልዩ ድዮም ኣይደልዩን ፈሊጥካ ገለ እንታይ ይገብሩ እቶም ሴልስማን? ንስኹም hitta.se ዝብል ኣሎም ንኣብነት ኣብ ሽወደን hitta.se ኣቲኻ ሽመይ ይፅሓፎ። ሽዑ ንገዛ ኣበይ ክመፀካ ገለ ኣይኮነን። ዳርዳ ንገዛ እዩ ዝመፅእ ኣለካ ኣቲኻ ካብኡ ኣድራሻ ኣውፂኻ ክመፅእ እዩ እቲ ሰብ ኣድራሻኻ ክፉት ስለ ዝኾነ ቴሌፎንካ ካብኡ ኣሎ ክድውል እዩ። ኦኬ፣ ካብኡ ዝሓለፈ ግን መዓስ ኣበይ ተማሂርካ እንታይ ጌርካ ሲቪኻ ተመኩሮኻ ትምህርትኻ ደረጃ ገለ ምስ ነገሩኻ ዲቴይልስ ሞር ክትኣምኖም ይገብሩኻ ማለት ኣሃ እሞ እዞም ሰባት እዚኦም ደኣ ንዖም ሲቪ ሃብኮምን እዚ ኩሉ ዝርዝር ካብ ነገሩኒ ካብ ኣርቤትስፎርሜድሊንግ ተዋሂብዎም ክኸውን ኣለዎ ኢሉ እቲ ሰብ ይመፅእ። እዚ ናትና ሰብ ከዓ እንታይ እዩ ሓደ ሓደ ግዜ ቁሩብ እቲ ዝመፃናሉ ድሕረ ባይታ ክኸውን ይኽእል እዩ ጥብቕ ኢልካ ደይምሕታት። ካበይ ኣምፂኻዮ? ስለምንታይ? ንምንታይ ናባኻ መፅ? ከመይ ጌርካ? ኣነ ባዕለይ እንዲ ክመርፅ ዝግባኣኒ፣ እቲ ናይ ምርጫ መሰል ኣሎ እንዲ፣ ስለምንታይ ባዕለይ ደይመርፅ ክብል ኣይደፍርን። እሞ ከምዚ እንድዮም ኢሎምን ኢሉ ሱቕ ኢሉ ከይድ። ኣብኡ ከይዱ ከዓ የማርር። እንታይ ኢሉ? ሱቕ ኢሎም እዮም፣ ዋላ ሓንቲ ይገብሩን እዮም፣ ከምዚ ኢሎም። እሞ ደይ ትቕይር፣ እሞ ኣርቤትስፎርሜድሊንግ እዮም ናብኦም ሰዲዶም ደይሰደድዎ ከለዉ ማለት እዩ። ስለዚ እንድሕር ደኣ ደይ መሪፅካ ባዕልኻ፣ እቲ ገባብ እንታይ እዩ? ክትመርፅ ተደይክኢልካ፣ ኣክቲቪቲ ክትገብር ስለ ዘለካ፣ ኣርቤትስፎርሜድሊንግ ናብ ገዛኻ ዝቐረበ ርእዩ ክሰደካ ክእል እዩ። ተሰዲዶምኻ ግን ውሳነ እዮም ናባኻ ዝሰዱ። ናብ ከምዚ ከምዚ ቦታ ክትከይድ ወሲና ኣለና ብሉኻ እምበር እሳቶም ኣይኮኑ። ውሳነ ምስ መፆም ክትውልልካ፣ ክትውዑኻ፣ ክቆፅሩኻ ክእሉ። ስለዚ ሓደ ንምንታይ ኢና እሞ ንኽንታለል ንፈቅድ? ዘይግባእ እንተተገይሩ ኣጀማምርኦም ቁኑዕ ስለ ዘየለ ቁኑዓት ኣይኮኑ። ኣርቤትስፎርሜድሊንግ ደይ ሃቦም ሂቡና ኢሎም ተጀሚሮም ከምዚ ንሪኦ ዘለና ናብ ክስን ናብ ምዕፃውን እዩ ዘብፅሕ። ስለዚ ሕጂ ንልዕሊ 5 ዓመት ሰሪሕና ኣለና ኣብዚ ዓዲ። እዚ ቅድሚኡ እውን ኣብ ኣርቤትስፎርሜድሊንግ ነዊሕ ዓመት ሰሪሐ። ግቡእ ከም ደይኮነ ርድኡ። ንብዙሓት ሰባት እውን ትብሎም እያ። ናይ ምራፅ መሰል ናትካ እዩ። ግን እንታይ እዩ? ኣብ ትሕቲ ፈጣሪስ ሃንድሌጋረ ኢልዋ ዓይነት ሃንድሌጋረ ከማኻ ሰብ እዩ። እንታይ ደኣ ብሕጊ መሰረት እቲ ዝኸውን ዘይከውንን ከፈፅም ኣብኡ ኮፍ ኢሉ ዘሎ እዩ። ንሃንድሌጋረ እውን እቲ መሰለይ እንታይ እዩ? ትግብአይ እንታይ እዩ? ኣነ እንታይ እዩ ዝግብኣኒ፣ እንታይ እዩ ዘይግብኣኒ ክትብል እውን ኣለካ። እንድሕር ደኣ ዘይፈሊጥካ ግን ኣብ ሕጊ ዘይምፍላጥ ወላ ሓንቲ ትርጉም የብሉ። ስለ ዘይፈለጥካ ሕጊ ተጥሒስካ ክትቅፃዕ ኢኻ። እዞም ተኸሲሶም ዘለዉ ትካልሲ ከምኡ ከም ዘይፍቀድ ኣይንፈቅድና ተኢሎም ዋ ይቕፅዑ፣ ድሕሪኡ በታ መቕፃዕቲ ይመሃሩላ ማለት እዩ። ስለዚ እቲ ኣብ ዝኾነ ቦታ ካብ ሕጊ ወፃኢ ዝመስል ነገር ፀዊዖም ባዕሎም ዲተይልስ ኣምፅኦም ከምዚ ክዛርብኩም ከሎ ብብዝሒ ከዓ ዝገርመኩም ኣነ ገርም እየ፣ ኣብቲ ቤት ፅሕፈተይ ይግረም እየ ነይረ። ማልያ ደይብሉ ናትና ሰብ እዩ ዝመፅእ። መፅኦም ኣብኡ ከምዚ ዝበሃል ሰብ ፀዊዕና ብሉ፣ ሽም ክጠቅስ ኣይደሊ። ሓደ ካብቶም ትካላት ከምኡ ዝገብሩ ማለት እዩ። ክስቶ ፀዊዕና ብሎ። ከመይ ገይሩ ንምንታይ ትብል እንዲኻ? ኖ ኣርቤትስፎርሜድሊንግ ሂቦምና ኢሎምና። ደይህቡ ከምኡ ደኣ እሞ? እወ እሞ በቃ ሕጂ ደኣ ማለት እዚ ኩሉስ ከመይ ገይሩ ደኣ እሞ ምፈለጦ? ሲቪ ናተይ ገለ ገለስ ሂቦሞ ክኾኑ ኣለዉ። ኣንታ ኣይከኣልን እዩ ኢልካዮ እውን እቲ ገባብ ትፈልጦ፣ ኣብኡ ሰሪሕካ መፂኻ፣ ዓውደ ስራሕካ እዩ። ክንዲ ኣሃ ከምኡ ድዩ እሞ እዞም ሰባት እዚኦም ሲ ገለ ነገር ደኣ ምትላል ገይሮም ኣለዉ ማለት እዩ ኢሉ ክንዲ ሪኣክት ትገብር ሰው ኢሉ ቅፅል ኣብኡ። እሶም ከዓ ሰው ኢሎም ይቕፅሉ ኾም። መጨረሻ ግን ሕጂ ከምዚ ስለ ዝመፀ ክዕፀዉ ገለ ምስ ተጀመረ ኦልረዲ ደው ከብልዎ ኾኑ ተስፋ ንገብር። እቲ ሰብ ግን ንቐፃሊ እውን ካልኦት ደው ኢሎም ኢልካ እዛ ዝብለኩም ዘለኹ እኮ እየ። ናይ ቴሌፎን ድዩ ናይ ገለ መሸጣ ድዩ እንታይ ዝብሉ ኣለዉ ገሊኦም። ከምዚ ናይ ሓኪም ድእዝዞ ካልሲ ዓይነት ብነፃ ክትፍትኖ ክንሰደልካ ኣብሉኻ። ኣብታ ታሕቲ ግን ኮንዲሽን ኣላታ። ነዚኣ ተተቐቢልካ ግን ንዓመት ከዓ ኮንትራት ምሳና ትኣቱ ከም ዘለኻ ይብሉኻ። ነታ ናይ ነፃ ኢልካ መሊእካ ትሰዳ፣ እቲኣ ብደቃቕ ዝነበረት ኣፍርዮም ወርሒ ወርሒ ከዓ ስቕ ኢሎም ካልሲ ሰዱልካ። እንታይ ኻ ክትገብሮ ወርሒ ወርሒ ካልሲ ኣይብላዕ ኣይስተ። ስለዚ እቲ ትኣትዎ ዘለኻ ነገር ብደቂቕ ፀሓፍ ብፍሩይ ቅድሚ ዝኾነ ነገር ምግባርካ። ዘይትደልዮ ነገር ኣይደልየን እየ ንብል። እዚ ከምዚ እንታይ ዝበሃል ኣሎ ብኢኮኖሚክስ ትምህርቲ ሲ there is no free lunch። ስቕ ኢልካ ብጥሩሕ ዝበሃል ነገር የለን። ገለ ነገር ክህሉ ኣለዎ ብድሕሪ። እዞም ሰባት እዚኦም ደው ኢሎም ኣርቤትስፎርሜድሊንግ ከምዚ ኢሎምና ገለ ክብሉ ከለዉ ገለ ኣሎ ብድሕሪ። እቲ ገለ ግን ክትመርፆ ይመሰልካ። ስቕ ኢሉ ሰብ ኣታሊሉ ክወስደካ ክትፈቅድ የብልካን። ሓደ ካልኣይ እቲ ምስ ከድካ እውን ክትጠልብ ክትክእል ኣለካ። ንምንታይ ካ መፂኻ፣ እንታይ ካ ትገብር ዘለኻ ክትሓትት ክትክእል ኣለካ። መዓልታዊ እውን ገለ ነገር ኣክቲቪቲ ክትገብር ክትክእል ኣለካ። ምክንያቱ ትርጉም ዘለዎ ምኻድ ከዓ ክኾነልካ እሞ ዝሓሸ ነቲ ክትቅይሮ ዝደለኻ ነገር ክትቅይር ምእንቲ። ኣብዚ ዕርዩ ጌጋታት ይረኣዩ እሞ ክንታለል የብልናን። እቲ ዜና ሕጂ ወፂ ኣሎ። ምናልባት ካብኡ ካብቲ ዜና ቁሩብ ንክትርእይዎ ኣብ ታሕቲ ሊንክ ክንሰድድ ክንፍትን ኢና። ኣቲኹም ንዑ ተንብብዎ እቲ ተባሂሉ ዘሎ ንምንታይ ዝርእስቲ እዚ ሎሚ ልዒልናዮ ትርእዩ። ንቐፃሊ ከዓ ሩስታ ኦፕ ማቻ ዝበሃል ዝተጀመረ ኣሎ። ኣብኡ ብዙሓት ኣብቲ ሃርሞኒ ሜድያ ናትና ሬክላም ዝገብሩ ኣለዉ፣ ካልኦት ትካላት ኣለዉ። ነዚኦም ኩሎም ርኢኹም ነቲ ናይ ስራሕ መንገዲ በቲ ገባቡ ምኽታሉ። ስራሕ እንዳደለኻ እንድሕር ዳ በይንኻ ደሊኻ ክትፈትሖ ደሊኻ ክነውሓካ ክእል እዩ። ንዕኡ ተባሂሎም ዝተመስረቱ ትካላት ስለ ዘለዉ ከዓ ናብኦም ከይድካ ነቲ ዕድል ምፍታን ከዓ ፅቡቅ ኮነ። ኮነ ተረፈ ብቋንቋኻ ዝረዳድኡኻ ሰባት እንታይ ድኸውን ደሎ እንታይ ደይከውን ደሎ ኮነ ተረፈ ከም ድላይካ ክትዛረቦም ትኽእል። ኣየለን ከዓኒ ወላ ናብቶም ካልኦት ክትከይድ ከለኻ ብምርጫ ክኸውን ግን ኣገዳሲ ይኸውን። ምክንያቱ ወላ ብምርጫኻ መሪፅካ ቋንቋኻ እኹል ተኮይኑ ተደይኮይኑ ናይ ቋንቋ ሓገዝ ስለ ዝግበረካ ከይተጠቀምካሉ ስቕ ኢልካ ግዜ ክትሓልፍ ግን ነቲ ስራሕ ምርካብ ምንዋሕ ክኸውን ስለ ዝኽእል ብብዝሒ ግድን ኣይኮነን። ንኣብነት ክበኩም እየ ብዙሕ ኣብነታት። ግድን ኣይኮነን ስራሕ ክረኽቡልካ። እቲ ስራሕ ምድላይ ከመይ ምዃኑ ከምህሩኻን እንተረኺቦምልካ ከዓኒ ዝገደደ ካብ መንግስትስ ቦናስ ይወሃቡ ንዑ። እዚ እቲ ኣሰራርሓ። መንግስቲ ስራሕና ስለ ዝሰራሕኩምልና እዚ ንኸፍለኩም፣ ስራሕ ተእቲኹሞም ከዓ እዚ ንኸፍለኩም ኢሉ እዩ ውዕል ዝገብር መስቶም ትካላት። ስለዚ ስራሕ ምእታው ንዓኻ ኢሎም ደይኮኑ ንነብሶም፣ እሱ እዩ እቲ ቀንዲ ዕላምኦም። ስለዚ ነዚ ጉዳይ እዚ ኣቓልቦ ጌርና ክንሪኦ፣ ዝኾነ ይኹን ዘጠራጥር ቴሌፎን እንተተደዊልኩም፣ ዝኾነ ሓበሬታ ብዛዕባኹም ክወሃብ ዘይፍቀድ ከሎ ተዋሂቡና እዩ እንተኢሎምኹም ኣሚንኩም ኣይትኺዱ። እዚ ጉዳይ ተጠራጠሩሉ። ንምንታይ ከመይ ይበሉ፣ ብጌጋ ዝጀመረ ትካል ጥዑይ ከገልግለኩም ይኽእል ማለት ኣይኮነን። ምስ ከድኩም እውን ነቲ ተታለልኩሞ ክንዲ ትሓርቁ ተመሊስኩም ስቕ ኢልኩም ምቕጻል እውን ልክዕ ኣይኮነን። ንህለ ባዕሉ ኣርቤትስፎርሜድሊንግ ዘይግባእ ነገር ስለ ዝገበርኩም ኢሉ ከም ዝዓፀዎምን 23,000 CV ናይ ሰባት ከም ዘውረዱን፣ እዚ ከዓኒ ኣምፂኦም ነተን ትካላት ሂቦም፣ እተን ትካላት ደው ኢሎም ደሊናኩም ኣለና፣ ኣርቤትስፎርሜድሊንግ ሰይዱልና ንዕመ ክብሉ እሞ ከዓ ታርገት ገይሮም እዮም ዝገብሩ። በብኸባቢኡ ደልዮም ትግርኛ ተዛራባይ፣ ዓረብ ተዛራባይ እንዳበሉ ፀዊዖም ብዓረብ ዝዛረብ ብትግርኛ ዝዛረብ እዮም ዘዛርቡኻ። ከምኡ ምስ በሉኻ ስኻ ሕራይ ኢልካ መፂኻ ትገብሮ ነገር ቅኑዕ ኣይኮነን። ስለዚ እቲ ዜና ወፂኡ ዘሎ ኣገዳስነቱ ብብዝሒ ስለ ዘጋጥም ዘሎ ንዕኡ ርኢኹም ከተንብብዎ ኸ እቲ ሊንክ ብታሕቲ ክፅሕፎ እየ፣ ኣብኡ ኣቲኹም ከተንብብዎ ተስፋ ገብር። እዚ ቀዳማይ ኣርእስትና እዩ። እቲ ካልኣይ ኣርእስትና ዝሓለፈ ሰሙን ተላዒሉ ዝቐነየ ኣብ ሬድዮ ሽወደን እዩ። እሱ ከዓ እንታይ እዩ? ናይ ኣብ ዮተቦሪ ዘሎ ሳልግራንስካ ሆስፒታል ዝበሃል ሓደ ሓላፊ ዶክተር፣ ስፔሻሊስት ዶክተር ኣብቲ ናቶም ኢንተንሲቭ ኬር ካብ ዝመፁ ሰባት፣ ናብኡ ሓሚሞም ካብ ዝመፁ ሰባት 80% ናይቶም ዝመፅዎም ወፃእተኛታት ክታበት ዘይተኸተቡ ኮይኖም ፀኒሖም። እዚ ዓብዪ ሾክ ፈጢሩ። ከይተኸተቡ ስለ ዝመፁ ኣብኡ ኢንፌክትድ ዝኾኑ ሰባት ተረኺቦም። ኣብቲ ሕክምናስ ኣብኡ ከም ብሓድሽ ኮሮና፣ እቲ ናይ ኮሮና ቁፅሪ ከዓ እንዳወሰኸ መፅዩ። ሕጂ ኣብኡ ኣንድሽ ቴግነል ዝበሃል እዚ ናይ ኮሮና ጉዳይ፣ ናይ ምክልኻል ናይ ኮሮና ሕማም ሓላፊ ዘሎ ኣብዚ ዓዲ፣ እሱ ኣብቲ መደብ ነይሩ። ካልኣይ ኣሕመድ ዓብድራሕም ዝበሃል ኣሎ፣ ንፉዕ መንእሰይ ሽወደናዊ ሶማላዊ፣ ኣብ ግሎባል ቪሌጅ ዝብል ማሕበር ዝነጥፍ ኣብ ከባቢ ሪንክቢ እቲ ከባቢ ያርፈላ፣ እሱ እውን ነይሩ። እቲ ሓሳብ እንታይ እዩ? ስለምንታይ እዩ ሰብ ዘይክተብ ዘሎ? እንታይ እዩ እቲ ሽግር ተባሂሉ እዩ ዝዝረብ ነይሩ። ብዙሕ ዝጥቀስ ዝነበረ ነገራት እንታይ እዩ? ገለገለ ሕብረተሰባት እንታይ ዝብል ኣተሓሳስባ ዘስረፁ ኣለዉ? እንድሕር ደኣ ተኸቲብካ ኣይትወልድን ኢኻ። እንድሕር ደኣ ተኸቲብካ ድሕሪ ክንድዚ ግዜ ከም ሳዕቤን ከምፅእ እዩ። እንድሕር ደኣ ከምዚ ኮይኑ ዝሞቱ ኣለዉ ምስ ተኸተቡ፣ ከምዚ እንተኮይኑ ኢሉ ዝኸይድ ኣተሓሳስባታት ኣሎ። ሕጂ እዚ ኣተሓሳስባታት እዚ ርዒምካሉ ኣሚንካሉ ከይተኸተብካ ምትራፍ መዚ ዘሎ ኣብ ህይወትካ ከስዕቦ ዝኽእልን ብዓለም ደረጃ ከዓ ኬዝስ ክህልዉ ይኽእሉ እዮም። ከምዚ ገለ ሰባት ምስ ዘለዎም ውልቃዊ ናቶም ናይ ውሽጢ ጥዕና ጉዳይ እቲ ክታበት ከስዕበሎም ዝኽእልን ገለ ንርኢ። ግን ዓለም ብዓለሙ ነዚ ጉዳይ እዚ ኣገዳስነቱ ተራእዩ ክኽተብ ከሎ እቲ ክኽተብ ዘይደሊ ዘሎ ሰብ ብዘይ ምኽታቡ ዝስዕቦ ዘሎ ነገር ስለ ዝበዝሐ ገለ ክግበር ኣለዎ ዝብል ኣርእስቲ እዩ ቀሪቡ ነይሩ። ሕጂ እቲ ብፍላይ ኣብ ኦፍቲ ዘረባ ሪንክብን ቴንስታን ከባቢ ዘሎ ሰብ ብብዝሒ እሞ ኸዓ ወፃእተኛ ድሕረ ባይታ ዘለዎ እሞ ኸዓ ኦቨርቪክት ሚዛኖም ካብ ግቡእ ንላዕሊ ዝኾኑ ልዕሊ 80% ኣይተኸተቡን። 80% ማለት ኣዝዩ ብዙሕ እዩ። ስለዚ እቲ ትነብረሉ ዘለኻ ሕብረተሰብ ናቱ መዐቀኒታት እንዳቆመጠ ፅባሕ ንግሆ እንድሕር ደኣ እቲ ሳዕቤን እንዳገደደ ኸይዱ ንዕኡ ንምግታእ ክገብርዎ ዘለዉ ነገራት ክህሉ እዩ። ስለዚ እዚ ከምዚ ዓይነት ነገር እንዳተደጋገመ እንዳበዝሐ ምስ ከደ ኣብኡ ብዙሕ ኣርእስትታት ተላዒሉ። እቲ መንእሰይ ሶማላዊ ስዊድናዊ ንሕና ኣብቲ ፊልም ፌስቲቫል ተኻይዱ ነይሩ ኣብቲ ያርፌላ ኣብቲ ከባቢ ኣብኡ ድሮፕ ኢን ቫክሲኔሽን ዝኾነ ሰብ ምፅእ ኢሉስ ክኽተብ ከም ዝኽእል ጌርና ሓበሬታ ብዛዕባ ብዝተፈላለየ መንገዲ ነቃልሕ ኣለና ዝብል ተዘሪቡ ነይሩ። ኣባና ድሮ ውዕል ጌርና ምስ ፎልክ ሄልሶ ሚንዲሄተን ኣብ ሃርሞኒ ሜድያ ብተደጋጋሚ ሬክላማ ትገብሩ ኣለዉ። ቅድሚ ሕጂ ካብ ስቶክሆልም ስታድ ኣምፂእና ክኢላታት ብዛዕባ ናይ ኮሮናን ቫክሲኔሽንን ዝምልከት ክኢላታት መፂኦም ምስ ዶክተር መፂኦም ኣብ ስቱድዮ መግለፂታት ሂቦም ነይሮም። ኣብ ዝሓለፈ ኣሎ እሱ እውን ሊንክ ክንገብረልኩም ኢና ተመሊስኩም ንክትርእይዎ ኣገዳስነት ናይቲ ክታበትን እንታይን። ቀፃሊ እውን ሓደ መደብ ናይ ጥዕና ጌርና ኣብ ቀረባ ግዜ እቲ ዝበልናዮ ስቱድዮ ውዳእ ስለ ዘሎ እሱ ብሓድሽ መሳርሕን ሓድሽ ስቱድዮን ኣብኡ ዶካተር ዓዲምና እቶም ዶካትር ሕቶ ናይ ተሳተፍቲ ናይ ተኸታተልቲ ክምልሱ ክንገብር ምዃንና ኣብ መስርሕ ከም ዘለና ገሊፅና ነርና። ፅቡቅ ሰላሰል ኣለሱ ኣብ ሓፂር ግዜ ክንመፅእ ኢና። እንተኾነ ግን ገለገሊኡ እንድሕር ዳ ኣብቲ ንነብሮ ዘለና ሕብረተሰብ ከም ሓውሲ ግዴታ እንዳኾነ ዝኸደሉ ዘሎ፣ ኣብ ስራሕ ቦታኻ ክትሕተት ኢኻ፣ ፅባሕ ንግሆ ኣብ ብዙሕ ቦታ ክትሕተት ኢኻ። መገሻታት ድሮ ይሕተት ኣሎ። ሰርቲፊኬት ተደይብልካ ናይ ከምኡ ትኸይድ ትገይሽን ኢኻ ይበሃል ኣሎ። ፈተና እዚ ክልተ ግዜ ዝተኸትበ ስቕ ኢሉ ክኸይድ ይኽእል ይበሃል ኣሎ። እዚ ኩሉ ብግምት ኣእቲኻ ከይተኸተብካ ምትራፍ ንዓኻን ንከባቢኻ ዘሎ ሕብረተሰብን ዘለዎ ፅልዋ ኣብ ግምት ብምእታው ነዚ ጉዳይ እዚ ብፍላይ ተኸታተልቲ ናትና እዚ ቋንቋ ናትና ዝከታተሉ ኣብቲ ንገብሮ ዘለና ናይ ፎልክሄልሶሚንዲሄተን ሬክላም ናይ ካልኦት ናይ ያቭለቦሪ ስቶክሆልም ስታድ ንገብሮ ዘለና ምስ ጥዕና ዝተኣሳሰረ ሬክላማት ንዕኡ ክሰምዕዎን ክኽተልዎን ብኡ ኣቢሎም ከዓኒ ሓፈሻዊ እቲ ዝኸይድ ዘሎ ነገራት ንኩሉ ዝጠቅም ምዃኑ ነዚ ከይተጠቀምካ ምትራፍ ከዓ ዓብዪ ሽግር ከስዕብ ምዃኑ ኣብ ግምት ኣእቲና እቲ ክግበር ኣለዎ ኢልና ንሓስቦ ምናልባት ነቲ ዝወሃብ ዘሎ ሓበሬታታት ብፅሞና ዘለኩም ሕቶታት ከዓ ብቋንቋኹም ክትሓትሉ ትኽእሉ ከዓ መስመር ቴሌፎን ቅድሚ ሕጂ ሓቢርና ኢና፣ ሕጂ እውን ክንፅሕፍ ኢና ኣብ ታሕቲ፣ ናብኡ ደው ኢልኩም ክትሓቱ ትኽእሉ ኢኹም። መብርሂ ዘድልየኩም እንተኮይኑ መብርሂ ትሓቱ፣ ንኸምኡ ተባሂሎም ተመዲቦም ዝሰርሑ ኣሕዋት ስለ ዘለዉ ብቋንቋኻ ዝሕግዙ ነዚ ጉዳይ እዚ ብኣቓልቦ ክንሓስበሉን ክንሰርሓሉን ኣገዳስነቱ ከዓ ኣገዳስነት ሕብረተሰብ፣ ኣገዳስነት ውልቀ ዜጋ፣ ኣገዳስነቱ ንኩሉ ስለ ዝኾነ ካብቲ ዘሎ ናይ ስራሕ ዕዳጋ፣ ናይ መገሻ ነገር፣ ናይ ገለ እውን ክትጓናደብ ስለ ትኽእል ካብዚ ንምድሓን ነቲ ዝበሃል ዘሎ ምክትታልን ብፍላይ ከዓ ካብቶም ዝንቀፉ ዘለዉ ሕብረተሰባት ኮይና ክንከይድ ስለ ዘይብልና ነቲ ጉዳይ ብፅሞና ምክትታልን ብቤላ ቤለው ዘይኮነ ኣብ ሳይንስ ምእማንን። እቲ ዝዓበየ ዝሪኦ ጌጋ እንታይ እዩ? ሓደ ንሳይንስ ኣይኣምንን ግን ከዓ ብኣየር ይገይሽ። ኣየር ከዓ ካብ A to Z ሳይንስ እያ። እተን ቱቦ ብምልአን ሓንቲ ተተበንጢሳ ህይወትካ ብኣያ ትሓልፍ። ግን ሳይንስ ምልእቲ ደይብካ እያ። ኣይ መሬት ኣይ ሰማይ እንዳኸድካስ ንሳይንስ ዝፈጠሮ ነገር ከዓ ከይኣመንካ ምኻድካ ከም ዘለዎ ኩሉ ሻዕ እመን ኣይኮነን። ውልቀ ርእይቶ ምርጫ ክህሉ ይኽእል። ግን ኣብ ቤላ ቤለው ተመርኮሰስ ኢሎሞ ኢሎንኦ ሓንቲ ሞይታ እንዲ ሓደ ሞይቱ እንዲ ዘይኮነ ኣብ ዝኾነ ይኹን መፅናዕታዊ ስራሓት ክንደይ ሚእታዊት ዕዉት እዩ በሃል እኮ እዩ። ባዕሉ ኣስትራዜኒካ ክንዲዚ ፐርሰንት እዩ፣ ሞዴርና ክንዲዚ ፐርሰንት ኤፊሽንት ኮይኑ ኢሎም እቶም ዝሰርሕዎ እውን እኮ ውፅኡ እዮም። ስለዚ እቲ ኤፊሽንት ዘይኮነሉ 5% ድዩ ካልእ ፐርሰንት ንገለ ገለ ሰባት ከምፃሎም ዝኽእል ኢምፕሊኬሽን ክህሉ ክእል እንድዩ። ግን ከመይ ጌርካ ኢኻ እሞ ነብስኻ ካብዞም ሰባት እዚኣ ትሰርዓ ባዕልኻ? ዝኾነ ናይ ጥዕና ኮምፕሊኬሽን ዝተደይብልካ እኳ ደኣ ተለካ ቀዳምነት እዚ ወሲድካ ክድሕን ከም ዘድሊ እዮም ዝመኽሩ ሓካይም። ስለዚ ንሰብ ሙያውያን ኣምፂእና ኣብ ንገብሮ ዝርርብ ክትሳተፉ ዘለኩም ሕቶታት ከተቕርቡ ነቲ ተዳልዩ ዘሎ ሓበሬታ ብትግርኛ እውን ሓበሬታ ብዙሕ ስለ ዘሎ ሊንክ ኣብዚኣ እውን ክነተሓሕዝ ኢና። ነዘን ሰለስተ ኣርባዕተ ሊንክ ንህበን ነዚ ሓበሬታ ድሕሪ ምስማዕኩም እውን ኣቲኹም ከተንብብዎ እንዳተላበኹ ንሎማዓንቲ ዘቕረብክዎ እዚ ነይሩ። ኣብ ቀጻሊ ክቐርበልኩም ትደልይዎ ትሓትዎ ሕቶታት ብዛዕባ ከምዚ ክንፈልጥ ምደለና ትብልዎ ኣስፍሩልና። ክኢላታት ተወኪስና ኣንቢብና ሓበሬታ ክነምፃልኩም ኢና። ንሎሚ ኣብዚኣ ደው ከብል እየ። ሰላም ቅንያት፣ ኣብ ቀጻሊ የራኽበና።